بارلو مدما هافتي زوص المدبنا عندنا نخيدالنا مالتي ناب كريستوس زوسد منجدي مبل شامراي معراف هنا زلنا مالتي شامراي معراف دما بكريستوس معباي يزبل بكريستوس معباي يزبل شامراي معراف مو مجمرتا اغزيابهر كمهرنا مستوعال كبنا بصورت أكرم እግዚአብሔር كنقربنا ቅዱስ እግዚአብሔር አቦ ክብርን ምስጋናን ዓኻ ይኹን ቅዱስ አቦ ነዚ ግዜ ዝነሳዓዝን ስለዝሃብካና ቃልካን ክንሰምዕ ዕድል ስለዝሃብካና ተመስገን መሃረና ከም ተስፋኻ በመንፈስ ቅዱስ ክትምህረና ነቲ ዘይርዳእና ነገር ክትገልጸልና ምስተዋዓል ክትበልና ብስም ኢየሱስ ንጽሊ አሜን ባርሎሚ ሻብናይ ምዕራፍና ዘለና ስለዚ ትምዕራፍ በክርስቶስ ምዕባይ ዝብል ولد أملاخ نمخان زبقعنا ناي لبي ملوات ኣብ መጽሓፍ ቅዱስ ካልኣይ ልደት ተባሂሉ ኣሎ ወይ ድማ ከምቲ ሓረስታይ ምስ ዘርአ ዝበቁል ዘርኢ ይምሰል ስለዚ ድማ እቶም ንመጀመርታ ግዜ ናብ ክርስቶስ ዝመጹ ሰባት ብኡ ንምድሓን ከዓብዩ ከምቶም ሕጂ ተወልዱ ህፃናት ከም ዝኾኑ ከም ጽቡቕ ዝበቆለ ተኽሊ ድማ ፍረ ከም ዘፍርዩ ተነጊሩሎም ኣሎ ስለዚ ድማ ነቢ ኢሳይያስ أوام صدقي نخبرو زخون تخلي أملاخ كسميهم زبالة نزي بقدماء بيتروس معرف كلته فقد خلته أب مسحف ملاهة باولوس ناب سب إفيسون معرف 4 فقد سرت حمشته كمون أب مسحف نبي إساياس مبل سسان حدا معرف فقر سلسن رخبو إذي كاب علتاو هيوتنا توسيد زلو مساليتات متانت منفساو نقرات بزي قلت سقم كنستوعلوي بزي قلت سقم متانت منفساو نقرات كنستوعلو يزي እግዚአብሔር በምሳሌታት ናይ ተፈጥሮ ገይሩ ነቲ መንፈሳዊ መልእክት ዘመሓላልፈልና ማለት እዩ ኣብናይ ስነ ፍጥረት እንተረአና እቲ ኣነ ዝበለ ፈላጥ ወድሰብ ሓንቲ ኣብ መሬት ዘሪእካያ ትበቁል ክሰርሕ ዝኽእል ኣይረከብኒ ከመይሲ ሰብ ኮነ እንስሳ ህይወት ዝረክብ ካብታ ኣምላኽ ዘካፍሎ ህይወት ጥራይ መንፈሳዊ ህይወት እውን ተኾነ ኣብ ልቢ ሓደ ወድ ሰብ ዝፍጠር ካብ ኣምላኽ እዩ ሰብ ካብ ላዕሊ እንተ ዘይተወሊዱ ካብቲ ክርስቶስ ከካፍለና ዝመፀ ህይወት ተኻፋለ ኸውን ኣይክእልኒ እዚያ ወንጌል ዮሐንስ ምዕራፍ 3 ፍቅሪ 3 ንረኽቦ ካብቲ ጎይታና ኢየሱስ ክርስቶስ ምስ ኒቆዲሞስ ዝተባህለ ምሁር ሕጊ ዝገበሮ ዝርርብ ማለት እዩ ኣብ ህይወት ኮነ ኣብ ምዕባይ እውን ከምኡ እዩ ዝበቁል ከም ዝዕንብብ ዝዓንበበ ድማ كفري زقبر أملاخ تراحيو إتزرقي زبقول بحيل أملاخي إتامدري بعلات فريبل قدم شوما بغلي دحار سويت أبت سويت دما بسوح سرناي لنا أوينجل ماروكوس معرف 4 فقد 20 شمونتن نبي هوسي بزعبا إسرائيل كم زيبل كم عنبابا عنبب كما أوام ليبانوس كا سراورك سدو يوم جنا فرومي چب مصبعهم كما أولع مأزعهم كما أوام ليبانوس كخونيوم يبل عب تنبيت هوسي معرف 14 فقرتات 5 شوعات يسوس دما كمزيل إزنا عنبابتات كمي كم زعابي ورأيو يبل أو انجل لوقاس معرف 10 شوعات عنبابتات أملاخ نتغمي هيوتهم زدالو بمقبال مبر بجزاء حسابهم بجزاء تجهاتهم ويكا بجزاء صعرهم عابينيهم نشتغل ع بحاليوت رؤسو ويكا حيلي قبل الأمتو قال نجر كوسخ أي كلني نسخاتكم لما بسهارو رؤسهم ويسعري منفسه عبيت هاي تروحبوني تزبلنا قالوا تخلقوا أنا قلعة بزريان بزلون هيوتهم بزقلقلن نفاسن برهان صحين مقبن بمقبال يمزعبي زم هيابات تفطرو ننساتاتن نأتكلتن كم توهو كرسوس دما بو نزؤمنو كوميو كما يدس زبل طعم زينا ايزي كرسوس كا نتو بو زأمنو كوميو يزبلنا زلو برهان نبزل العالم نسو بين كرسوس تراحي صحينان والتانان نسيو مصحف نبي إساياس معراف 8 فقد 10 كمون مزمور داويت مبل 84
فقري 11 توسخي يقلصلنا معناته نسون إسرائيل كم أولي يبل كما بالعلي التعاس لسعري زودق زناب يو وسي معرف 14 فقد حمشته خمخا مزمور داويت مبل 30 مبل 70 كلتن فقد شدشته اتي خاف سماي زورد نعلمون هيوت ذهب ناي املاح انجرايو دما يبل او انجيل يوحنس معرف 6 فقد 36 املاح نتي زمعراري زيبلو ودونا انا بمهابو كم تنفاس نزريا مدري كم زخبو كم دما نبزل عالم بنفاس صقا خبيبوا الله اذي هيوت ذهب نفاس كتنفس زدل السب كله بخريستوس نمتن ادامن هيوان كسع زبصح هياو كينو ينبرني يعبن ازي ناي نفس وكفسب تግዚአብሔር زغبرو صقا ازي زلو تسبقا نتي تقربلو زلو انت خغبرو خلالو مالتي كقبلو فقدنيا كينو بغبري كريو خلالو مالتي عمبابا ملكعون متخخالون كفصم صدال برهان كردو غصو ناب صحاي كم زملس كوم خان نحنا نابتي صحاي صدق زخونه املاح كنملس يغبانا لك عمسناي تفطرو بمتحاز دينا تي ملخت نقبلو زلنا لك خو مالتي لك كمتي عمبابا ملكعون متخخالون كفصم صدال برهان كردون غصنا صحاي كم زملس كوم دما نحنا ناب صحاي صدق زخونه املاخن كريستوسن كنملس يغبانا شعو سماياو برهان ابلعينا كبره ባህሪና ካ ተምሳል ባህሪ ክርስቶስ ይወስድ ማለት እዩ ኢየሱስ እዚ ነገር እዚ ከምዚ ገይሩ ይምህረና ብዛዕባ እዚ ነገር እዚ አባይ ጽንዑ አነውን አባኻትኩም ጨንፈር ኣብቲ ጉንዱ ወይኑ እንተ ዘይጸንዐ ካብ ርእሱ ክፈርኸም ዘይክል ንስኻትኩምን አባይ እንተ ዘይጸናዕኩም ከምኡ ይኹም ይብል ጽቦ ምሳሌ ወንጌል ዮሐንስ ምዕራፍ 15 ፍቅድታት 4-5 ንርክቦ ጨንፈር ንምዕባይን ብዙሕ ፍረ ክህብን ኣብ ጉንዱ ወይኒ ከም ዝኸውን ንስኻትኩም ከዓ ኣብ ክርስቶስ ጠልጠል ዝበልኩም ኢኹም ይብል ካብኡ ምስ ትፍለይ ህይወት የብልኩምን ፈተና ንምጽራር ወይ ከዓ ብጸጋን ብቅድስና ንምዕባይ ሓይሊ የብልኩምን ብኡ ክትነብሩ ትዕንብቡ ህይወትኩም ካብ ናይ ህይወቱ ምንጪ ክትቀድሑ ከለኹም ኣይ ተሓፍሩን ፍሬ ዘይብልኩምን ኣይትኾኑን ኣብ ገምገም ሩባ ከም ተተኽለ ጥራሕ ትኾኑን በሪ ይዝብለና ዘሎ ካብቲ ስራሕ ቁርብ ክፍል ኣቢሎም ክገብሩ ዝሓስቡ ሰባት ኣሎ ማለት ኩሉ ተባሂሉ ዘሎ ሕጂ ዋይ ክንደይ ጽብቕ ብምባል ተመሲጦም ክንድነዚ ኩሉ በኣምላኽ ዝቕበልዎ ጥራሕ ገለ ከፊሉ ብከፊሉ ክፍጸመሎም ዝፍትኑ ሰባት ኣለዉ ስለ ቅሬታ ድማ ብክርስቶስ ምእማን ይካኣል እዩ ይኮን ሷዚኣቶም ሕጂ ቅሬታ ሓጢያት ንኽረኽቡ ብክርስቶስ ይእመኑ ሕጂ ግና ብጻዕር ገዛእሮሶም ቁኑዕ ናብራ ክነብሩ ይደልዩ ኸ እንተኾነ ከም ዝበለ ጻዕር ኩሉ ኮንቲ እዩ ክርስቶስ ከምዚ ኢሉ ብዘይብኣይ ሓንቲ ክትገብሩ ኣይትኽእሉ ብጸጋ ንምዕባይና ሓጎስና እንጠቅም ምዃንና ኩሉ ምስ ክርስቶስ ሓደ ብምዃንና እዩ በብመዓልቱ ብጸጋ እንገብሮ ምስኡ ሓደ ብምንባር ጥራሕ እዩ ምስኡ ሓደ ኮይና ብምንባር እዩ ንሱ ናይ እምነትና ደምዳሚ ድማ እምበር ጀማርያ ጥራሕ ኣይኮነን ኣብ ኩሉ ተስጉምና ክርስቶስ ኩሉ ኮሎ እቲ ኩሉ ተስፋታት ዝፍጸመልና እምበር ብገለ ከፊል ገለ ተቀቢልና ገለ ገዲፍና ኩሉ ተመሲጥና ኣለና ግን ገለ ከፊሉ ወሲድና ገለ ገዲፍና ብኸሙ ኣይኮነን እቲ መስርሕ ዝካየድ بمعالتي بسجان النبرو مسو حادة بحادة بمنباري نسو نا إمنتنا دمدام دمائن بر جماري أتراي يكون كريستوس مجمرتان مدمدمتان كل جزيان دمائي نسو مسانا زخون سي أم مجمرتان من قدنان أموداتون تراح يكون أقدر سنة تبزيعنا السبلا زلنا نسو مسانا زخون أم مجمرتان من قدنان أموداتها تراح يكون انتو غني أب كل السقمي مقدنا مساناي
ዳዊት ከምዚ ይብሎ እግዚአብሔር ኩሉ ጊዜ ኣብ ቅድመይ ገይረዮ በየማናይ ስለዝኾነ ኣይ ክናወፅኔ ይብላ መዝሙር ዳዊት መበል 16 ፍቅዲ 8 ነዚ ከነስተውሎ ይግባአና ሓደ ጊዜ እግዚአብሔር ኣብ ገለ ቦታ ንወስዶ ኣብ ገለ ቦታ ንገድፎ ሓደ ጊዜ ምስኡ ንኸይድ ሓደ ጊዜ ምስኡ ኣይንኸይድን ከምዚ ኣመሰለ ነገራት ብጣዕሚ ህጥንቆ ጥበብ ዝመልኦ ኣነባብራ ኣይኮነን ንሱ ናይ እምነትና ደምዳመ ድማ እምበር ጅማሬ ኣጥራ ኣይኮነን ክርስቶስ መጀመርታን መደምደምታን ኩሉ ጊዜ ድማ እዩ ንሱ ምሳና ክኸውን ሲ ኣብ መጀመርታ መንገድናን ናብ መወዳእቱ ጥራ ኣይኮነን እንተኾነ ኣብ ኩሉ ስጉሚ መንገድና ምሳና እዩ እግዚአብሔር ኩሉ ጊዜ ኣብ ቅድመይ ገይረዮ በየማናይ ስለዝኾነ ኣይክናወፅን ኢሉ ማለት መዝሙር ዳዊት ምዕራፍ 16 ፍቅዲ 8 በመጀመርታ ንክርስቶስ ምስተቀበልናዮ ኣነ ብክርስቶስ ከመይለ ክነብር ኢልና ርእስና ንሓትቲና ከምሎና ሓት ኣገዳሲ ሕቶ እዩ ደግም ከምቲ ንጎይታና ኢየሱስ ክርስቶስ ተቀበልኩምዎ ከምኡ ኢልኩም ብኡ ተመላለሱ ይብለና ቃል ኣምላኽ ጻድቅ ግና ብእምነት ይዝነብር ድማ ይብለና ኣብ ዝኽልቲዩ ሓሳባት ኣብ መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 2 ፍቅዲ 6 ከምኡ ናብ ዕብራውያን ምዕራፍ 10 ፍቅዲ 38 ንረኽቦ ከነገልግሎን ክንእዘዞን ርእስና ብፍጹም ክንውፊ ይግባአና ክርስቶስ መድኃኒና ከም ዝኾነ ንቕበሎ ንሕና ስለ ኃጢአትና ርእስና በጃ ጌርና ክንህብ ወይ ከዓ ክንልውጥ ኣይንኽእልና እንተኾነ ርእስና ንኣምላኽ ሂብና ንሱ ስለ ክርስቶስ ኢሉ እዚ ኩሉ ከም ዝገበረልና ንኣምን በእምነት ናይ ክርስቶስ ንኸውን በእምነት ንህብ በእምነት ንቕበል ብኡ ድማ ንዓቢ ማለት እዩ እዚ ብጣዕሚ ኣገዳሲ መሰረታዊ ዝኾነ ሓሳብ ክርድኦ ዘለና እዩ ማለት እዩ ብኡ ንቕበል ብኡ ንህብ ብኡ ድማ እንታይ ንገብር ንዓቢ ኩሉ እንታይ ዝኸውን ዘሎ በእምነት ዝኸውን ዘሎ ብዘይ እምነት ድማ ይብል ኣብ ካልእ ጽሑፍ ንኣምላኽ ከስምርዎ ኣይከኣልን ይብል ኩሉ ልብና ኩሉ ፍቃድና ኩሉ ኣገልግሎትና ኩሉ ርእስና ንሱ ብዝደለዮ ነገር ንምእዛዝ ክንህብ ንኽእል ማለት ንክርስቶስ ብሙሉእ ክንቅበሎ ይግባአና መላእክት በረኸት እውን ክንቅበሎ ይግባአና ክንእዘዞ ሓይሊ ክህበና ንክርስቶስ ሓይልና ጽድቅና ዘለኣለማዊ ረዳኢና ምዃኑ ክንቅበሎ ይግባአና ንግሆ ርእስና እተቀደሰ ህያብ ጌርና ንኣምላኽ ንህብ ማለት ብጸሎት እዚያ ናይ ዕለታዊ ናብራና መጀመርታና ክትከውን ይግባእ ቀንዲ ጸሎትና ኸዓ ጎይታ ብሙሉእ ናትካ ክኸውን ንሓሳባተይ ኩሉ ኣብ ትሕቲ ኣጋርካ እንብር ኣለኹ ዝብል ክኸውን ይግባኦ በዛ እዚኣ ኣብ ጥቕሚ ዕዮኻ ኣውዕለኒ ምሳይ ንበር ኩሉ ስራሐይ ባእኻ ከም ተሰርሐ ገበረለይ በብዕለቱ ነታ መዓልቲ እቲኣ ርእስና ንኣምላኽ ክንቅድስ ይግባአና ከምቲ ኣምላኽ ዝመሃዘልና ምንቲ ክኾነልና ኩሉ ሓሳብና ንኡ ክንህብ ይግባአና እዚ ምዝኸውን ህይወትና ኣብ ኢድ ኣምላኽ ይኸውን ባነባብራና ሽዑን ክርስቶስ ንመስል ማለት እዩ እንደይ ጽቡቕ ዝኾነ ትዕድልቲ እዩ ብክርስቶስ ምንባር ዕረፍቲ ዝመልኦ ናብራ እዩ ናይ ስምዒት ቀልባዕባዕ ኣይህልዎን ይኸውን እንተኾነ ግና ናይ ሰላምን ረጋኣትን ዕግበት ኣብኡ ዝርከብ ከመይሲ ወዲ ሰብ ካብ ርእሱ ተስፋ ይብሉን ምሉእነቱ ካብ ፈጣሪኡ ጥራሕ እዩ ዝኸውን ትምልኣት ዝርከብ ድኻምና ምስ ሓይሉ ዘይምፍላጥና ምስ ጥበቡ ድኽመትና ምስ ጽንዓቱ ምስ ጽጋዕ ሽዑ ባህሪና ኣብ ህይወትና ይግለጽ ማለት እዩ ባህሪኡ ኣብ ህይወትና ይግለጽ ንዕኡ ክንመስል ንጅምር እዚ ምዝኸውን ብድኽመትና ከይፈራህና ሓሳባትና ኣብ ክርስቶስ ኣጽኒዕና በተዓቢ ፍቅሩ ተኣሚና ናይ ባህሪያቱ ተኻፈልቲ ክንከውን ንኽእል ማለት እዩ ነፍሲ ከየባትኸት ከተስተንትኖ ዝግባኣ ክርስቶስ ኣብ ክንዳና ንርእሱ ኣሕሊፉ ከም ዝሃበ ትሕትናው ቅድስናው ዘይልወጥ ፍቅሩ እዩ እዚ ከነስተውሎ ዝግባአና በዚ ኩሉ ተኣሚኑ ንኡ ክመስል ዝምነ ናብ ኣምላኽ ናብ መልክዕ ኣምላኽ ይልወጥ ኩሉ ሰዓት እንተ ደኣ ብኡ ተሓስብ ኮይንካ በቲ ኩሉ ትዝገብሮ ተስተንትን እንተ ደኣ ኮይንካ ኣብ ክንዳኻ ርእሱ ኣሕሊፉ ከም ዝሃበ ትሕትኑ ቅድስኑ ዘይልወጥ ፍቅሩ ብዛዕባ እዚ ኩሉ እንድሕር ተሓስብን ተስተንትንን ኣብኡ ትእመን እንተ ደኣ ኮይንካ
نو تمثل مالتي نعم ملك كريستوس تغير تلوت مالتي يسوس كم زيد الله أباي نقول ويكا أباي صنعوا إذا مالت عرفتن صنعاتن رأسة أمانتن زلوا هوت من باري زيت أو عزي أبقالو تدقاقمي نقرالو أبو انجل ماتيس معرف 10 حديث فقدتان 28 نرخبو نجزي أبير هديكا تتصبيو يبل داود كم دما إساياس بمملاسكمن بمهداءكمن كدحنيو هم يبل أم مصحف مزمور 37 فقد 7 خمون مصحف نبي إساياس معرف 3 فقد 15 نرخبو إذي بحال كسب زركب عرفتي يكونن كوفيلكا أرات كاون أيكون أبتنا باي نعوز بالعدمة أرعتو يصرو نفسكم كا عرفتو ترخبو يقوم يزبل أو إنجيل ماتيوس معرف 10 حدث قد 29 بخريستوس زقسنة لبي بفوق كريستوس يتدرخ أغلغلوتن سناي جدلنا اللوا زي فلت يقبع بخريستوس زقسنة لبي بفوق كريستوس يتدرخ أغلغلوتن سناي جدلنا اللوا نزو بزحات سبات زنقعو نجاري زي بحكي مالت هيوت بخريستوس انتاي كميز أمثلة خمس خونه بمرأة سلا زي قرب كم تمهرتي مقدام وزامو حار عمود أتافتي أغلغلوت أغرغري فتر مالتي صباع مجمريا سبات ግን ከአምና ጎይታ መጥፎሎም ኩላታ መገዲት መሰረታዊ መሆኑ ማጽቢቅካ ክግለጽ ዘለዎ ማለት እዩ ሰብ ኣብ ልዕሊ ገዛእ ርእሱ ኣብ ልዕሊ ገዛእ ሓሳቡ ክነብር ከሎ ካብ ክርስቶስ ካብቲ ምንጭ ኃይልን ህይወትን ረሒቁ ናብ ካሊ ይዘውር ካብ መድሓን ዓለም ዝፍለ ዘበለ ሓሳብ ጽኑዕ ጻዕር ሰይጣን ዝኹል ናይ ሰይጣን ዝገብሮ ጻዕሪ ካብ ኢየሱስ ንኽንፍለ ነፍሱ ወከፍ ሰብ ካብ ኢየሱስ ንኽፍለ ዝመጽእ ሓሳባት ካብ ሰይጣን كماي كروسوس طرح مخانو تسفا نايتا نفسي سيطان سلسفلت كمزي غيرو نفسي مس كروسوس حادخ كي تخون يخلق لا مالك سيطان حسابات بممصا غوغوي حسابات دستا عالم نبرت محساب ጭንቂ حزن بدل كالو السبات ወይ بدل رأسخا ፍጹም ዘይምዃንካ ብዝኾነ ነገር حاده بخمس زبالة نجار التتحدث نكريستوس أب كند محساب أمره أب كله كزور يدلي سيطان أنت تعال لك تمرحك ناب زي كونه مجدي مخاد انبيخ كوبهال ذلوي مالتي سيطان كل ساعة مرح كله بزحات حتياتهم ببحده التفلتهم نعملاخ كنبرو كفوتو خلو دما اب صحتهم اب دخامهم كنبرو سيطان يمرحهم እንደገና تفلتوهم አለው اب كم اذا امسل خنታት كم زلو ترديهم አለው ግን اب تزفلطو ጉያ ነባብራ خنبرو سيطان ታይገብሮ ይመርحهم ከምዚሉ ነዚያቶም ካብ ክርስቶስ ብምፍላይ ክስዕሮም ተስፋ ይገብር ማለት ندحن دوينا ويس عين دحنن بمالت تجهات وشتي حسابنا قبل علي جزار سنا بمقبار متشناغن مفرحن أيقبأناني كدحن دي ويس كدحن دي إلكا أب جزار سخا كوسنا سيطان شرحي إذا كلنا نفسي كمنش حيلنا يرحق مالتي ككريستوس حلوة نفسنا أنا أملاك خنهي بيقبأنا بو خن إمني يقبأنا بزعبا يسوس كريستوس كان الزاربين كان حاسبين يزقبان ترتر كل ذي نيو بالنا كان رحقا يقبان نفرهات دما كان السنابتو تشاو كنو بلو يقبانا نفرهات لك تاين قبر كم زلنا في الاتنا بمسرت على أملاك مارج مسحواريا باولوس كوينا قناها كريستوس يو آبا يزنبر زولو بر دقيم أنا يكون كن يزنبر زولو إذا حجي بسجاز نبر زلخو دما بأمنت بتذكرني من تايو النفس زحلف اللي ودع أملاح يزنبر زلخو كنبل يزقبعنا أبا ملك باولوس نابسب قلاتها معرف كل تفقد عسران رخبو نزي أبا أملاح كنا عرف نو زهابنا يحدري كحلو زخيس لزخوني رأسنا ناون ترى معوقبنا الزنا
تعويتنا كم نوصل كجبرنا زخل مخانو እምነትና ጽኑዕ ክኸውን ይግባው ክርስቶስ ባህሪ ሰብ ኣብ ርእሱ ምስጾረ ሰብ ምዃን ብማእሰርቲ ፍቕሪ ኣሲሩ ተሰኪሙ ማለት እዚ ናይ ፍቕሪ መእሰር ድማ እቲ ሰብ ባዕሉ ክቆርጾ እንተዘይደልዩ ብዝኾነ ይኹን ሓይሊ ክቁረጽ ኣይክእልን ሰብ ክርስቶስ ሰብ ኮይኑ ማለት ንዘለዓለም ምስ ሰብ ተተሓሒዙ ማለት ሰይጣን ነዚ መእሰር ፍቕሪ ቆሪጹ ካብ ክርስቶስ ክፈለና ኩሉ ሰዕ መጻወድያ ኣብ መገድና ክጻወድ ይነብር ማለት ካልእ ጎይታ ክንሓሪ ገለ ነገር ኣጻዊዱ ከእትወልና ኩሉ ግዜ ከባት ኸና ክንጽሊ ይግባአና ከምኡ ድማ ገለ ንጹር ፈተናታት ኣብ ቅድሚ ዓይንና ደው ምስ በለ ሽዑ ብዕቱ ብትግሃት ክንጽሊ ዘድልየና ማለት ግዜ ንጹር ነገር ንፈልጦ ነገር ተዳና ኣብነት ሮይ ነገር ካብ ጎይታ ዝፈልልና ነገር ኣብ ቅድሚና ከም ዘሎ ንሕዳ ፈልጡ ሽዕንሹ ኣጸቢቕና ክንጽሊ ከም ዝግባአና መዘኻኸሪ ኾንና ይግባኦ ንሱ ቅይሮ ይግባአና ንጥቕምና ኢልና ብኸምዚ ዝኣመሰለ ግዜ ኣዒንትና ካብ ክርስቶስ ክንዘንብል ኣይግባአና ነገራት ክኸረር ከሎ ብዘይ ካናብኡ ናብ ካላ ኣቢልና ቁልሕ ክንብል ኣይግባአና ንሱ ድማ ይድሕነና የናግፈና ከም ተስፉ ማለት እዚ ምስ ንገብር ዕለት ካብ ክብሪ ናብ ክብሪ ናብ መልክዕ ጎይታ ንቕየር እዚ ኣብ ካላይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 3 ፍቕዲ 18 ንረኽቦ ማለት እቲ ጎይታ ዝበለና መምርሒታት ከመይ ጌርና ኣብኡ ከም ንዓቢ ከመይ ጌርና ንፈተና ከም ንጻረር ኩሉ እቲ ኣነባብራና ብምኽሩ ብሓሳባቱን ምዝኸውን እቲ መልክ ንሕና ንዕኡ ንመስል ማለት ካብ ክብሪ ናብ ክብሪ ክብከሎ ንዕኡ እንዳመሰልና ንመስል ማለት ንቕየር ቀዳሞት ደቀ መዛሙርቲ ነቲ ፍቁር መድሓኒ ዓለም ብምምሳሎም ዝረኸብዎ ከምዚ ነይሩ እቶም ደቀ መዛሙርቲ ቃል ኢየሱስ ምስ ሰምዑ ንኡ ምድላይ ከም ዘድልዮም ፈሊጦም ደልዮም ረኺቦሞ ድማ ኣብ ዝኸድዎ ኩሉ ኣብ ቤት ብግዜ መገዲ ኣብ ማኣዲ መግብና በልዑ ከሎ ኣብ ሕልፍኝ ኣብ ወጻኢ ምስ እዮም ነይሮም ዕለት ተማሃራይ ምስ መምህሩ ከም ዝኸውን ምስ ከም ኢሎም ተማሂሮም ካብኡ ቅዱስ ሓቂና ተቐበሉ ይነብሩ ነይሮም ከም ጊልያ ኣብ ጎይትኡ ትእዛዝ ልክ ከም ጊልያ ካብ ጎይትኡ ትእዛዝ ንምቕባል ዝቀውም ከምኡ ኮይኖም ይመላለሱ ነይሮም ኣብ ቅድሚ ይቆሙ ነይሮም እቶም ደቀ መዛሙርቲ እዚኣቶም ከማና ድኹማት ሰባት ምስ ሓጢኣት ከማና ክዋግኡ ዘድልዮም ሰባት እዮም ነይሮም ተቐደሰ ህይወት ንምንባር ድማ ከም ዝነኣና ዘድልዮም ጸጋ ኣድልይዎም እዚ ኣብ ወንጌል ያዕቆብ ምዕራፍ 5 ፍቕዲ 17 ክንረኽቦ ንኽእልና ነዚ ዝብሎ ዘለኹ ሓሳብ ዝዘኻኽረና ዮሐንስ እቲ ወደ መዝሙር ንክርስቶስ ኣዝዩ ዝመሰለ እኳ እንተነበረ ነቲ ጠባይቲ ብተፈጥሮኣዊ ባህሪኡ ኣይረኸቦን ንሱ እምብዛ ብርእሱ ዝእመንን ተበዲለ ኢሉ ዝቕየምን ዝቁጣዕን እዩ ዝነበረ መጀመርታ ማለት መለኮታዊ ባህሪ ምስ ሓደሮ ግና ጉድለት ርእሱን እቲ ዘድልዮ ዓይነተኛ ነገርን ክረኣዮ ክኢሉ ምስትውዓል ዝመጽእ ትሕትና ከዓ ኣጥርዩ ማለት ብምስትውዓል ዝመጽእ ትሕትና ኣጥርዩ ናይ ክርስቶስ ብርትዕን ትዕግስትን ሓይልን ርሕራሕን ግርማ ሞገስን ናይ ኣነባብርኡ ስርዓትን ምስራኣየ ነፍሱ ብናይ ጎይታ ኣድናቆትን ፍቕርን ተመሊኣ ብሩስ ምእማን ሓዲግ ድማ ዕለት ብፍቕሪ ኣምላኽ ናብ ክርስቶስ ይሓስብን ይዓብን ነይሩ ቁጡዕን ደላይ ክብርን ዝነበረ ልዙብን ለዋህን ኮይኑ ብኩለመናኡ ንክርስቶስ ናብ ምምሳል ኣቢሉ ማለት እዩ እቲ ሓደስ ፍጥረታት ክገብረና ዝኽእል ሓይሊ መንፈስ ቅዱስ ንልብ ሐዋርያ ዮሐንስ ቀይርዎ ለዊጥዎ ልብኻ ንክርስቶስ መሃብ ዘምጽኦ ውጽኢቱ እዚ እምበር ክርስቶስ ንልቢ ምዝገዝኦ ኩሉ ክፉእ ጠባይ ካብ ህይወት የግልስ ብጽቡቕ ይትካእ ማለት እዩ ናይ መንፈስ ጨዋነትን ርዝነትን ኣብ ህይወት ክኽሰት ይጅምር ሓሳባትን ፍቃድ ልብን ናብ ሰማይ ናብ እግዚአብሔር ኣቢሉ ይጥምት
ክርስቶስ ናብ ሰማይ ምስ ዓረገ ደቀ መዛሙርቱ ግና ህልውኑ ኣይተፈልዮምን ወላ ክርስቶስ ናብ ሰማይ ምስ ዓረገ ትናቱ ምህላው ኣይተፈልዮምን በአካሉ ምስኦም ከም ዘሎ ይስምዖም ነይሩ እቲ መድኃኒ ዓለም ዝኾነ ኢየሱስ ክርስቶስ ምስ ደቀ መዛሙርቱ ክኸይድ ከሎ ትምህርቱን ጸሎትን ኩሉ ሰናይ አገልግሎትን እናገበረ ከሎ ካብኣቶም ናብ ሰማይ ተወሲዱ ደመና ተቀቢላቶ ይብል ቃል አምላኽ ካብ ዒንቶም ከዓ ተሰዊሩ ተኾነ ግና እቲ ናይ ተስፋታቱ ደሃይ ሰምዑ ዳ ነበሩ እንሆ ኩሉ መዓልቲ ክሳዕ መወዳእታ ዘመን መሳኻትኩም ትብል ቃል ኩሉ ሰዕ ምስኦም ያ ነይራ ኣብ ወንጌል ማቴዎስ ምዕራፍ 28 ፍቅዲ 20 ንረኽቦ በአካል እኳ ናብ ሰማይ እንተዓረገ ማለት ተስፋታቱ ኩሉ ግዜ ምስኦም እዩ ዘሎ በአካል እኳ ናብ ሰማይ እንተዓረገ ካብኦም ተተፈልየ ማለት በአካሉ መድኃኒኦም ኣብ የማን እግዚአብሔር ኣብ ዝፋን ሰማይ ኮይኑ ክንክኑን ሓልየቱን ናታቶም ከምዘይ ቋርጽ እምነቶም ይነሩ ቦታ خدالولهم ከም ዝኸደን ተመልሱ ከም ዝመጽን ርዲኢቶም ሙሉ ይነሩ ብዛዕባ እዚ ነገር ሐዋርያት ድሕሪ ዕርገት ኢየሱስ ክርስቶስ ጸሎቶም ናብ አምላኽ ብስም ኢየሱስ ይቅርቡ እዮም ነይሩ እዚ ድማ ብመሰረቲ ንሱ ባዕሉ ዝሃቦም ተስፋ እዩ ነቦይ ብስመይ ዝለመንኩምዎ ዘበረ ኩሉ ከም ዝህበኩም ብሓቂ ይብለኩም ኣለሁ ክሳዕ ሕጂ ሓንቲ እኳ አይለመንኩምን ሓጎስኩም ሙሉ ምንት ክኸውን ለምኑ ክትረኽቡ ድማ ይኹም ኢልዎም ኣብ ወንጌል ዮሐንስ ምዕራፍ 16 ፍቅዲ 23 24 ድማ ንረኽቦ ዝለመንዎ ክገብረሎም ናብ ዝኽእል አምላኽ ኣዕዳው እምነቶም ልዕል ኣቢሎም እቲ ዝኾነን ከመይ ይኸይብለና ክርስቶስ ኢየሱስ እቲ ዝሞተ እረ ካብ ሙታን እኳ ዝተንስአ ኣብ የማን አምላኽ ኮይኑ ምእንታና ዝልምን ዘሎ ይኸይብለና ኣብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 8 ፍቅዲ 38 ኣባኹም ከሓድር እዩ ዝበሎ መንፈስ ቅዱስ መዓልቲ ጴንጤቆስጤ ልይኹሎም ወሲኹውን ኢልዎም ግናኸ እንተኸድኩ ከም ዝሕሸኩም ብሓቂ ነግረኩም ኣሎ ኣነ እንተዘይከድኩስ እቲ መጸናንዕና ባኻትኩም ኣይመጽእን እሞ እንተኸድኩ ግና ንኡኽ ሰደልኩም ኢልዎም ኣብ ወንጌል ዮሐንስ ምዕራፍ 1 ምዕራፍ 16 ፍቅዲ 7 ማለት ከምኡን ኣብ ምዕራፍ 14 ፍቅዲ 17 ኣብ ወንጌል ዮሐንስ በዚ ድማ ክርስቶስ ኩሉ ግዜ ብመንፈሱ ኣብ ልቢ ኣመንቲ ከም ሰፍር ተረጋጊጽሎ ካብቲ ኣብዛ ምድሪ በአካል ከሎ ብዝበለጸ ሕብረቱ ምስዓብቱ ኮይኑ በዚ ሕብረት እዚ ፍቅርን ሓይሉን ኣብ ህይወቶም ተኸልዑ ማለት መንፈስ ቅዱስ ስለዚህ ድማ እዩ ዝረአይዎም ኢየሱስ ከም ዝነበሩ ከለልይዎም ዝኽኣሉ ወላ ካብ ሰማይ ከይዱ ከሎ ኢየሱስ ከም ምንባሮም ስክልሉ ተኸኢሎም ኣብ ግብረ ሐዋርያት ምዕራፍ 9 ፍቅዲ 13 ንረኽቦ ነዚ ክርስቶስ ከምቲ ነቶም ቀዳሞት ሰዓብቲ ዝኾነሎም ከምኡን ሎሚ ንኣመንቱ ክኾነሎም ፍቓዲ ምስቶም ሒደት ደቀ መዛሙርቱ ከሎ ጸልዩ ጸሎቱ ስለቶም በቃሎም ዝኣምኑ ድማ እምበር ስለዚኣቶም ጥራይ ይልምንኔ ይልሎ ስለዚህ ሁሉ አጠቃሊልዎ ማለት ኣብ ኩሉ ዘመን ዝነበሩ ሰዓብቱ አጠቃሊል ጸሎት ጸልዩ ኣብ ወንጌል ዮሐንስ ምዕራፍ 17 ፍቅዲ 20 ንረኽቦ ንኽእል ኢየሱስ ክርስቶስ ከምቲ ንሱ ምስ ኣብ ሓደ ዝኾነ ምስ ኣቦ ሓደ ዝኾነ ንሕና ድማ ምስኡ ሓደ ክንከውን ጸሎት እዩ ነይሩ ኣታ ጸልያ ጸሎት ኣብ ወንጌል ዮሐንስ ምዕራፍ 17 እዚ ዘገርም ሓድነት ይብሓቂ ባዕሉ ነቲ መድኃኒ ዓለም ዝኾነ ብዛዕባ ሓድነት ከምዚ ኢልሎ ብሓቂ እብለኩም ኣለሁ ወድስ ኣቦኡ ክገብሮ ዝረኣየ እምበር ርእሱ ካብ ርእሱ ሓንቲ ነገር እኳ ክገብር ኣይከኣልን ኣባይ ዘሎ ኣቦይ ግብርታት ዝገብር ዘሎ እምበር እዚ ናኻትኩም ዝነግረኩም ዘለኹ ካብ ርእሰይ ኣይኮነን ዘገርም ነገር ኣይኮነን ሓድነቱሲ እቲ ምስ ኣቦ ዘሎ ሓድነቱ ኻስ ቶም ሰዓብቲ ኻልክ ኸሙ ከምቲ ኣነ ኣቦይን ሓደ ዝኾና ንስኻትኩም ከ ኸሙ ሓደ ክትኮኑ ኢሉ ጸልዩልና ኣብ ወንጌል ዮሐንስ ምዕራፍ 17 እዚ ኣነ ዝገብሮ ዘለኹ ሲልዎ ኣባይ ዘሎ ኣቦይ ዝገብሮ ዘሎ እምበር ካብ ርእሰይ ኣይኮንኩ ካብ ርእሰይ
زرباز كاب رأسي أكون كزارو وزر خيلوما وانجيل يوحناس معرف 5 فقد 10 شعب كمونا معرف 10 4 فقد 10 مالك نسو أو وشتنا حاجرو نفقاد خفصمن كملئن يقبرنا أملك باولوس ناف فيليبيس معرف كلته فقد 10 3 خنروون نقول شعيو كم تنسو صرحون سرح مالك منفسو إن ننصبارق نخون بس دما فقرنا نقو الناس أنعي هوتنا بكل نجا نبترأس زخنا كروسوس يعبي أب ملك باولوس نفسه في السن معرف 4 فقد 5 دمان رخبوا بزعبة بكروسوس معباي مالك ما نايلهم أرستنا أب تودي له قويتنا يسوس كريستوس كم زجيرو كبار خنا فقادين كم برتع كنتصنع بوغنا عبي كم تنعود تقبلنايو كم غوينا كن مالالس بوغنا عبي إذا فقاد سلزخونه قويتات صقيب زحالنا بقويتا خم برتعين كنتصنع عن يقبانا تأنكو تسفى نسو ترح مدحنا عالم نعو خنقبولو بوغا خم تتقبلناي كن مالالس بو معباي زبهالا كن عبي وخصوص كن عبي إذا فقاد أملاخ كم متان بملأت حوس ملأت بركات متان كنقبلو تقوينا بو معباي كنقصل يقبانا مو እግዚአብሔር ጾገብ ዘሐላን እዚ ሰማዕና የዘበለ ሁሉ ኣብ ልብና ከነዓቅሮ ክርስቶስ ካ ሙሉ ክቅበሎ ቡኽና ዓቢ ጎይታ ጸጉ ይብዛሐልና ሞ ብጸሎት ከነዓጽወይና ቅዱስ አቦ ተመስገን ስለዝነበረና ጊዜ ክብርን ምስጋናን ንዓኻ ይኹን ወእግዚአብሔር አቦ በሐቂነት ንስኻ ዘዳል ኾልና በረኸት ሙሉ ክንቅበሎ ኣዳውና ዘርጊሕና ንስኻ ትብዓት ትውስኸልና ብስም ኢየሱስ ንጽልይ በረኸትካ ኣብዛሐልና ምሳና ኹን ጎይታዬ ህይወትና ንዓኻ ንህብ ደጊምና ብስም ጎይታና ኢየሱስ ክርስቶስ آمين